كونه كبرات وات لومي دارغا زيوم حواتنا نا بنتكوستال قروب تنكف كنا بلومينا ريتو تلوكم كسمعنا መቸም እዚ ትሪእዎ ዘለኹም ኣይደምሰስክዎን ናይቲ ማለ ዝነበረ እዩ እዚኦም ጴንጤ ኣሕዋትና ኢየሱስ የማልድ ኢሎም ኣለው ፍጹም ሰብ እዩ ፍጹም ኣምላኽ ኢሎሞ ኣለው ፍጹም ሕጂ ኣብዚ ኮፍ ኢሉ ምስ ኣብ ጎኒ ኣምላኽ ኣቦኡ ኮፍ ኢሉ ይፈርድ ገለ ኢሎም ኣለው ኣይትሓልፍኒ ካብ ብደ ኢየሱስ ኣይትሓልፍኒ ኢሎሞ ኢየሱስ ክሕልፈካ ኣሎ ቼክ ኮንትሮል ማለት እዩ ኤኒዌይ ስለዚ ኣብ ናይ ኦርቶዶክሳዊ ትምህርቲ ተዋህዶ ቸርች ሓደ ኢየሱስ ክርስቶስ ናይ ኦሪየንታል ኦርቶዶክስ ቸርች የዛረብ ዘሎ ሕጂ ኣብ ናይ ኦሪየንታል ኦርቶዶክስ ቸርች ኢንክሉዲንግ ናይ ኤርትራን ኢትዮጵያን ኣብዚ ኢየሱስ ክርስቶስ ፍጹም ኣምላኽ ዝብል እዩ መለክዕ ዘሎም therefore እዚ ካቶሊካውያንን እዚኦም ናይ ኢስተርን ዝበሃል ከም በዓል ራሻ ከም በዓል ግሪክ እቲ ኢየሱስ ክርስቶስ ፍጹም ሰብ እዩ ፍጹም ኣምላኽ ይብሎ ዱዋሊቲ ኔቸር ህብዎ ማለት እዩ እንተ ዳ ዱዋሊቲ ኔቸር ሂቦሞ ናይ ፍጹም ሰብ ነገራት ከዓኒ ሰብ እዩ ስለዚ ሓጢኣት ክፍጽም ይኽእል እዩ ዝብሉ ናይ ኦርቶዶክስ እቲኦም ኦሪየንታል ዝበሃሉ ስነ መጎት የምፅኡ ስለዝኾነ ኣብ ናይ ኤርትራ ኦርቶዶክሳዊ ተዋህዶ ኣስተውዕሉ ተዋህዶ ኣብ ናይ ኢትዮጵያውን ተዋህዶ ኢየሱስ ክርስቶስ ሓደ ባህሪ ዘለዎ ንሱ ድማ ፍጹም ኣምላኽ ዝብል እዩ ገለ ኤርትራን ሕጂ ኣብዚ ተሓዋዊሱ ስለ ዘሎ ናይ ካቶሊክ ትምህርቲ ናይ ኢስተርን ኣሎ ናይ ኮፕቲክ እውን ምናልባት ኣይደነው እዚ ኩሉ ተሓዋዊሱ እቲ ፍጹም ኣምላኽ ፍጹም ሰብ ዝብል መለክዒ ይወስድዎ ብመሰረቱ እቲ ኣብ እዚ ክነብር ኢና ኦኬ ቁሩብ ነገራት ከንፅር እየ ኣብቲ ቴዎሎጂካል ዲፍረንስ ገለ ክዘራረበ ብፍላይ ነቲኦም ኦርቶዶክሳውያን ብዙሕ ዕሙቕ ዝበለ ኣፍልጦ ዘይብልኩም ኣብኡ ነገራት ስነ መጎት ክትገብሮ ዝግባእኩም ነገራት ኣሎ እቲኦም ደቂ ተዋህዶ ማለት እዩ ሓደ እዚኦም ፕሮቴስታንት ኦኬ እዚኦም ፕሮቴስታንት እንታይ ይብሉ salvation by faith only ዝብል እምነት ኣለዎም እዚኦም ብምሎም ፕሮቴስታንት ዝፍለጡ እዮም ማለት እዩ በቃ እንተ ኣሚንካ ድሒንካ ኣለኻ ዝብል መርገፅ ኣለዎም ኣሚነ ተጠሚቐ ጎይታ ተቐቢለ ድሒነ ብሉኻ ሰፊኒ ድሕሪኡ እንታይ ትገብር መዓልታዊ ህይወትካ እንታይ ይመስል ገለገለ እግዚኣብሔር ኢየሱስ ጎይታ ጥራሕ ይብሉ ይውድኡ ኣብ ናይ ኦርቶዶክስ ቸርች ኦርቶዶክስ ተዋህዶ ብሓፈሻ ኩለን ፕላስ ካቶሊክ እዚ ሳልቬሽን ባይ ፌዝ ኤንድ ወርክ ዝብል መርገፂ ይሕዙ ማለት እዩ እቲ እምነት ጥራሕ እኹል ኣይኮነን ኣሚንካ ኦኬ እምነት ግን ምህላው ጥራሕ ግን እኹል ኣይኮነን ተግባራትካ እውን ወሳኒ እዩ ይብሉ ስለዝኾነ እዚኦም ናይ ፕሮቴስታንት ቸርች ኣብዚ ኢየሱስ ክርስቶስ ስቁል ዝብል እንተዳ መርገፂ ሒዞም ኦኬ ኣብዚ የብቅዑ ማለት እዩ ሰፊኒ it is enough ኢየሱስ ተሰቂሉ እዩ ብስቕለቱ ንኣምን ንሕና ከድሒና ኢና ኢየሱስ ከዓ ፍጹም ኣምላኽ እዩ ፍጹም ሰብ እዩ ዝብሉ ከዓ ኣለዉ ኣብዚ ናይ ኦርቶዶክስ ግን ካቶሊክን እቲ ስቕለቱ ኣገዳሲ እዩ እቲ ልዕል የኩሉ ግን መገዲ ሓቅን ህይወትን ስጋ መወዳእታ በቲኣ ዝተባህልካ ክትከተላለካ ማለት እዩ ስለዚ እቲ
እምነት ጥራሕ በይኑ ኣይኮነን ኣብዚ ሕጂ እቲ ጉዕዞ ናትካ ጆርኒ ኣብዚ ክንብሎ ንኽእል ክርስቲያን ጆርኒ ከም ክርስቲያን ክትገብሮ ዝግባእካ ጉዕዞ መዓልታዊ ህይወትካ ክሳብ መወዳእታ ብዝተኻእለ መጠን ንጹህ ዝኾነ መገዲ ክርስቲያናዊ ህይወት ክህልወካ የብል ክሳብ መወዳእታ ዕለት ናትካ ደስትኒ ማለት እዩ እዚኣ ዴዝ እዚ ፍለሽ ማለት እዩ ስጋዊ ሞት እቲ ስጋዊ ሞት ናትካ ክሳብ መወዳእታ ወሳኒ እዩ ስለ ዝኾነ እዮም ኣብ ናይ ካቶሊክ ይኹን ኣብ ናይ ኦርቶዶክስ እዚኦም መነኮሳን ትረክብ ማለት እዩ ፈለስቲ መነኮሳዊ ህይወት ንዑ ዝመርሓካ ማለት እዩ ምስቲ ሚስቲካል እውን ኣሎ ሕጂ እቲኦም ፈለስቲ ንዓለም እምንንዋ ንዓለም መኒኖም ከዓ በቃቻው ንሕና ንነፍስና ስጋና ህይወትና ኩሉ ንእግዚአብሔር ወፊና ያለና ኢሎም ናይዛ ዓለም እውን ይገድፍዎ ስለዚ ምስ እዚ ዝተኣሳሰር ገዳማት ይኸይድ ማለት እዩ ክብራተዋት መነኮሳዊ ህይወት እውን ኸይድ ኣብቲ ዝለዓለ ጥርዙ ማለት እዩ ኣብቲ መዓልታዊ ህይወት ከዓ ነፍሲ ወከፍ ኣማኒ ክርስቲያን ተዋህዶ ይኹን ካቶሊክ እንታይ ትገብር ኣለኻ መዓልታዊ ህይወትካስ ብሓቂ ንዝጠመዩ መግቢ ትህብ ኣለኻ ዶ ክዳን ዝሰኣኑ ክዳን ትህቦም ኣለኻ ዶ ዝደኸሙ ትሕግዞም ኣለኻ ዶ ተስፋ ዝቆረፁ ተስፋ ትህቦም ኣለኻ ዶ እዚ ኩሉ ጉዕዞታት ኣብቲ ናይ ስድራ ቤታዊ ኩሉ እውን እፁ ይኸይድ ስለ ዝኾነ እቲ ተግባር ወሳኒ ማለት እዩ ሕጂ ኣብዚ ናይ እዚኦም ናይ ካቶሊክን ኦርቶዶክስን ኣብኡ ናብኡ ሕጂ ኣብ ውሽጡ ምናልባት እቲኦም ካቶሊክ ናቶም ኣፕሮች ክህልዎም ይኽእል እዩ እቲኦም ተዋህዶ ከዓ ናቶም ኣፕሮች ክህልዎ ይኽእሉ እዮም ሕጂ መብዛሕትኡ ግዜ እዚኦም ካቶሊክ ኣብ ሰናይ ተግባር ይዋፈሩ ማለት እዩ እዚኦም ተዋህዶ እውን ከምኡ ግን ካቶሊክ ንኣብነት ብዓለም ሙሉእ ትፍለጠሉ እንተልያ እዚ ኣብ ሰናይ ተግባራት ምውፋር እዩ ማለት እዩ መብዛሕትኡ ካቶሊክ ረድኤት ሓገዛት ህቡ ብብዝሒ ቤት ትምህርቲ ንማንም ንዝኾነ ንኩሉ ሰብ ንኩሉ ወዲ ሰብ ብዘይ ኣፈላላይ ሓገዛት ክህቡ ይደልዩ ኦፍኮርስ ኣብኡ ማለት ስነቲ ካቶሊክ ቁርብ ካቶሊክ ተኮይንካ ቁርብ ሓላፋ ኣላትካ ናይ ዓሌትነት ትገብርዋ እዮም ግን ንማንም ሰብ ሓገዝ ሕጂ ብሓቂ ኣብ ዓለም ደረጃ እንተዳሪና ካቶሊክ ቸርች እቲኣ ዝለዓለ ሓገዝ እትህብ እያ ማለት እዩ ሰብኣዊ ሓገዛት ዓበይቲ ትካላት ናይ ረድኤት እውን ካቶሊክ ቸርች ኣለዋ ኣብ ዝሓሸ ናይ ሃብቲ እውን ስለ ዘለዉ ናይ ኣሜሪካ ናይ ኤውሮጳ ኣብ ብዙሕ ብብዝሒ ሓገዛት ትዋፈሩ ኦርቶዶክስ እውን ነንሕዶም መስተዓቕምናቶም ነንሕዱ ኦርቶዶክሳዊ እውን ክትሓጋገዝ ንሪና ኣብ ኤርትራ ሕጂ እንተሪእናዮ እቲ ኦርቶዶክሳዊ እዚ ሕጂ ብዙ ሶሻል ሜድያ ንሪኦ ክቡራት ኣሕዋት እዚኦም ትግርኛ እንተዳሪእናዮም ዝኾነ ሓዎም ተፀገመ እንትሪኦም ብብዝሒ ሓገዝ ትሪኦ ክቡራት ኣሕዋት እዚ ህዝቢ ትግርኛ ዝኾነ ሰብ ክትቋያቕ ትውዕል ክትበኣስ ትውዕል ገለገለ ሓደ ሰብ ተፀጊመ ኢሉ መፂካ ኩሉ ትርስዖ ማለት እዩ ኩሉ ረሲዕካ ትሚልካ በቃ ንሓውሃትም ግን ጓርሓት ኣለዉ ተንኮለኛታት ኣለዉ ነቲ ህዝቢ ከዓ የታልልዎ ግን እቲ ሓገዝ ምሃብ ኣብቲ ናትካ እምነት ውሽጢ ሰረት ትገብረ እዩ ማለት እዩ እቲ ሰናይ ነገር ምግባር ዘይምፅብፃብ እውን በቃ ትህቦ ትሕቦ ስኻ ክትፀባፀብ ኢልካ እውን ኣይኮንካ እንትህቦ መብዛሕቲ ግዜ ሂብካያ ኣለኻ እዚኦም ጴንጤ ሪኢኹሞም ኣለኹም ድዮም ይሕግዙ ዶ ጴንጤ ክቡራት ኣሕዋት እዚኦም ጴንጤ ናይ ዓድና ይሕግዙ ዶ ገንዘብ ነንሕዶም ክሰራረቑ ንሪኦም ኢና ኢሎ ሓደ ፓስቶር እየ ዝብል ባድላ ከምዝናተይ ካራባታ ጉዲለላ ኣሎ ክቡራት ኣሕዋት ፅባሕ ፓስቶር ኮይነ መፅአ ፅባሕ ፓስቶር ኮይነ ክመፀኩም እየ ቁሩብ ኣይ ፓስቶር ሙሉእ ወይ ነቢ ኮይነ ክመፀኩም እየ ፅባሕ ሕጂ እዚኦም ፓስቶራት ዘይቲ ቸርች ይገብሩ ቸርች ገይሮም ገንዘብ ካብ ህዝቢ የለቕሙፁ እቲ ገንዘብ ኣበይ ውዕልዎ ንጅቦም ፓስቶር ኮይኑ ቤተክርስትያን ንምስርት ይህ እንዳበለ ገንዘብ ኣኪቡ ንገንዘቡ ንጅቡ እዩ
that's why መብዛሕትኡ ግዜኦም ህጆም ፔንታኮስታል እዚኦም ኢቫንጀሊካል ዝበሃሉ ካብ ኣሜሪካ ዝብገሱ ወላ ናይ ኤርትራውን ብዓቕሞም ኢትዮጵያ ፓስተር ተኮይንካ ኣዝዩ ሃብታም ትኸውን ክብራት ዘገይፅ መካይን ትገብር እቲ ገንዘብ ንዓኻ እዩ ማለት ምክንያቱ ዝሓተካ የለን ድሒንካ ኢኻ ክብራት ክፉእ ተጠቐመሉ ንሰብ ሓግዝ ኣይትሓግዝ ዝብለካ ሰብ የለን ምክንያቱ ሰናይ ተግባር ዝበሃል ኣብሰንቲ ኣብዚኦም ናይ ፕሮቴስታንት ኣብ ፕሮቴስታንት ኦፍ ኮርስ ብዙሓት ዴኖሚኔሽን ስለ ዘለዋ ገሊአን ናይ ፕሮቴስታንት ጨንፈራት ዝሕግዛ የለዋን ማለት ኣይኮነን ኣለዋ ገለ ዝሕገዛ ኣለዋ ብፍላይ እዚአን ኣንግሊካል ዝበሃላ ናይ ዓዲ እንግሊዝ ሜቶዲስት ዝበሃሉ ምናልባት እዚኦም ሜቶዲስት ብፍላይ ቀለልቲ ይኮኑን ንሶም ናይ ካቶሊክ ባህሪ ስለ ዘለዎም ኣብ ሓገዛት ዋፈሩ እዮም እቲ እዚኦም ፔንታኮስታል ግን ሰራቕቲ እዮም ስለምንታይ እዮም ገንዘብ ናይ ህዝቢ ዝሰርቁ ናይቶም ኣባላቶም ሰናይ ተግባር ዝበሃል የለን እቲ ገንዘብ ዝውሃብዎ ዓስብና ይብልኻ በቃ ሰሪሕ ንሕና ንሰብኽ ኣለና እቲ ቸርች ቢዝነስ እያ ሳይገብሩ ክብራት ዋት በርኬ ናይ ጽድቂ ተግባር ዝበሃል የለን ሓደ ማለት ኣይፈላለኒ ማለት ኣይኮነን ኦፍ ኮርስ ግን ዝኾነ ፈላስን ተዳሪኻዮ ገንዘብ ንነብሱ ዝገብሮ የብሉን ናይ ኦርቶዶክስ ፈለስቲ እንተዳሪናዮም ወላ ሓንቲ ገንዘብ ዝረኸብዋን ህዝቢ እዮም ዝርግሕዋ ማለት እዩ ንሰብኣዊ ሓገዛት ናይ ካቶሊክ እውን ኦፍ ኮርስ ገለ ለቆምፅ ኣይሰኣኑን እዮም ካህናት ብዝተኻእለ መጠን ግን ንህዝቢ ክሕግዙ ይፅዕሩ እዮም ወላ ናይ ኤርትራ ሕጂ ምስ ኩሉ ሳሪኻ ሓገዛት ኣይገብሩን እዮም ማለት ኣይኮነን ኣነ ንኣብነት ኣብ ክመሃር ከለኹ ክሳብ 5ይ ክፍሊ ጥሜት ነይሩ 1989 ዓመተ ምህረት 91 ጥሜት ነይሩ ኣብታ ካቶሊካዊት ቤት ትምህርቲ ሕጂ ንመሃር ከለና ስብቆት ንጎሆ ትቆርስ ብሽኮት ህቡኻ ዝኾነ ቫይታሚን ህቡኻ ክዳውንቱ እውን ኣውደ ዓመት ክኸውን ከሎ ዝርግሑልካ ብሽኮቲ ገለ ሕጂ መግቢ ትስእነሉ ግዜ እቲ ሓገዛት መፀካ ነዚ ሕጂ ክንክሕዶ የብልናን ማለት እዩ ሕክምና እውን ኣሎ ካልእ እውን ኣሎ ማለት እዩ ቤት ትምህርትታት እውን ኣሎ እዚ ሓገዛት ዝሓሸ ስለ ዝረኸቡ እዮም ካቶሊክ ነቲ ዝረኸብዎ ሓገዝ ካብ ደገ ናብቲ ህዝቢ ይሕግዙ እዮም ይዝርግሑ እዮም ኣነ ንባዕለይ ትምህርቲ ኣብቲ ብፍላይ ቀዳማይ ክፍሊ ክሳብ 5ይ ፅንኩር ግዜ ዝነበረሉ ግዜ ኩናት ዕግርግር ናይ ባፅዕ ጉዳይ ዝነበረሉ ድርቀት ዝነበረሉ ጥሜት ኣብ ገዛ ትበልዓሉ ዘይነበረሉ ግዜ ኣብ ቤተክርስትያን ከይድካ ኣብቲ ቤት ትምህርቲ ከይድካ ጥራሕ ቁርሲ ትቆርሰሉ ግዜ ነይሩ ክብራትኳት ስለዚ እዚ ሕጂ ካብ ምንታይ ዝብገስ እዩ ካብቲ ሰናይ ተግባር ዝብልካ ሕጂ ገሊኦም ካቶሊካውያን ትምክሕቲ ጥቀሙሉ እዮም ገለለው ካቶሊክ ደናቑር ኣለው ንሕና ከምዚ ንገብር ኢና ከምዚ ንገብር ነው ናይቲ ቸርች ዶክትሪን ኣካል ናይቲ ትምህርቲ እዩ ኣካል ናይቲ እምነት እዩ መመክሒ ይኮነን መፀባፀቢ ይኮነን ስለዚ እዚ ነገር እዚ ክንፈልጦ ኣለና እምነት በይኑ እኹል ኣይኮነን ሰናይ ተግባር እቲ ተግባራትካ ወሳኒ ይብሉ ኣብ ናይ ኦርቶዶክስ ይኹን ኣብ ናይ ካቶሊክ ማርቲን ሉተር ኣብ ናይ ፔንጤ ኣብ ናይ ፕሮቴስታንት ብሓፈሻ ይፈላለዩ እዮም ከም ሕብሮም ይፈላለዩ እዮም ግን እቲኦም ዝለዓለ ቢዝነስ ግን ፔንቴኮስታል እዮም ፔንቴኮስታል ዝበሃሉ they don't care ብጣዕሚ they don't care ክብራትዋት ኦኬ ኣብዚ ርግፀኛ 50 ሕጂ ኣብዚ ግዜ ዝረኣይዎም ኤርትራውያን ብዙሓት ኣብ ጴንጤቆስታል ዝኣተውሉ ሕጂ ኣብቲ ፔንተ ምስ ኣተው እቲ ገንዘብ ምብርካት ዕሽሪ ዝበሃል መብዛሕትኦም ድሕረ ባይቶም ኦርቶዶክስ ካቶሊክ ስለ ዝኾኑ ግቡእና ኢሎም ይህቡ ምክንያት ባክግራውንድ ናትካ ካቶሊክ እዩ ወይ ናይ ኦርቶዶክስ እዩ ሕጂ እቲ ገንዘብ ተዋፅኦ ንዓኻ በረኸት እዩ ከም ኩሉ ሞባእ ማለት እዩ እቲኦም ፓስተራት ግን እንታይ ይጥቀሙሉ ይሕግዙ ዶ ንሰብ እስከ ንፅጉም ይሕግዙ ዶ ኣይሕግዙን እዮም 5,000 6,000 10,000 ደሞዝ ገይሮም ሃብቲሞም መዓት መካይን ሞዴል ገዚኦም ፈራዕራዕ ብሉ ሽዑት ምስ ሓንቲ ተመርዖም ፀንሑ ናብ ሓንቲ ተፋቲሖም ይኸዱኻ
فتحو دحر بأسو نتيوم أمنتي زرمو ترفوهم مبزحتهم جي تسفع أوريصهم زيوم بينتن تاريخهم جي بقى تسلقلق بلوم كل نجارو مالتي تسفع أوريصهم حجي بزحات كابتي تشرش مخاد ترفنا زبلولو نسو طرح ديكونه أبزو سوشيال ميديا خاطر يوم عليهم سلمنتاي كقايقو وعلو أنت سلمنتاي قايقو ننحدهم سلمنتاي بأسو وانجيل تسوب كنت خيرهم نزي حدا بمحرنيا دبلكوا كسمعكم يا خبرات وات قرب دحر بايتا صبو جراس لتبنا ابزي امحرنيا قرب سمعتكم سمعوا مبزحت زبجي سمعوا اخومي كسمعكم من اشتي انترست دخونت حنتي شورت فيديو سمعي ፕሮቴስታንቲዝም አንድ የሚሆን ሃይማኖት አይደለም you cannot make በቲዮሎጂ ድርድር በሽማግሌዎችና በመሪዎች ስብሰባ በነገረ መለኮት አዋቂዎች ምክር ፕሮቴስታንትን አንድ አናደርግም ሚሆን አይደለም መጀመሪያ ልዩነቶቻችን እንወቅ ያስተምሮ ያመጣጥ የታሪክ ልዩነት አለ ሉተራን ናቸው ባፕቲስቶች ባፕቲስት ናቸው ሜኖናይቶች ሜኖናይት ናቸው ሙሉ ወንጌል ናት ቃለ ሕይወት ናት ይሄ ያስተምሮና የልምምድ መሰረቱ ይኸውላችሁ የቲዮሎጂካል ኮንቨርሴሽን ብቻ አይደለም የሚለያየን ኢንተርፕሪቴሽን ይለያየናል ሶላ ላይ ለምንድን ነው ማንግባባው ኢየሱስ ብቻ ብለን እኮ በኢየሱስ አንስማማምኛ ለምንድን ነው ማንግባባው ኢየሱስን ምን ተረጉምበት መንገድ አለ የመጣንበት ቤተ እምነታዊ አካሄድ ይገራዋል ያንን ቃሉ ላይ ለምንድን ነው ማንግባባው ቃሉ ብቻ ብለን ስናበቃ አንግባባም ለምን ሙሉ ወንጌልና መሰረተ ክርስቶስ ቃሉ ብቻን በተመሳሳይ መንገድ አተረጉምም ስለዚህ የቤተ ክርስቲያን የዲኖሚኔሽናል ያስተምሮና የልምምድ አስተሳሰብ ኢንተርፕሪቴሽናችንን ይገራል አይደለም ሶላና ኢቫንጀሊካል አራቱንም ተው በመጽሐፍ ቅዱስ አንስማማም ታውቃላችሁ አይደል ፕሮቴስታንቶች በመጽሐፍ ቅዱሳችን አንስማማም ስለዚህ ፕሮቴስታንትን የሚያስማማ ኃይል ምድር ላይ የለም የሆነ ነው ብለ የለም በምንም ቴዎሎጂ አያስማማንም ፋይብ ሶላ አያስማማንም የወንጌላን መገለጫ አያስማማንም ከሁሉ በላይ መጽሐፍ ቅዱስ አያስማማንም ለምን በየመንገዳችን በጣጥሰን ስለምንተረጉመው ማለት ነው ሄዶ ኦቶሪቲ ይሆናል ማለት ነው ስለዚህ ኩብራት ህዋት ከምዝ ትሪዎም ደለኹም እዮም እንታይ ብለካ ዘሎ ኣብቲ ናይ ፕሮቴስታንት ብስም ፔንቴኮስታል ኢሎም ብሓፈሻዮም ዝዛረቡ ንሕና እውን ከምኡ ጴንጠ ይብለኻ ወይ ንሕና ክርስቲያን ኢና ብለኻ ፈሊጦም ነገር ግን ኣሽሓትዮም ፍልልዮም ሕጂ ረኣይዎም ኣብዚ of course Roman Catholic have ምናልባት እኽልቲ description ናይቶም ክሳይ ኮደትን ኦኬ ኣብዚ ኣትሓይሽ ኦኬ ወይ እዚኣ ጨንፈር ዝያዳ እዚኣ ኣብዘላ ማዓቲ እንታይ ክትብለዎም እዚ ክቡራት ኣሕዋት እንታይ ክንብሎ ኢና መዚኡ ማለሲ رأيهم انت خنو بلوم زوم حجهم راتوات ازيوم سنتا تبلوم تقولو ازيوم سي اشحاتهم ولا حنتي كتب له ما يتغنى حجي انت له ابتي نحنا بنت ام دبلخا وانجيل سلازبلو حدا مسلكا مالتي اتيوم باستورات جين يفولت ام فلليوم اتيوم بغبو سمارو الله اب امريكا دبلوما وسديوم قال نا شد شهور حيلو نا عمت الله نا تيولوجي قال مهاريوم اتيوم باستور كنت حنكا تيولوجي قالت ماريخا وي كان نبي زيوم حواريا زبالو معارجي بايزوي كتمهار لك سيرتيفايد تخونيخا شعو تشرشي كتوز تخوينكا اتي تشرشينات كافلوط اخركب فاند خركب تخوينو تمرتي دبلوم كلوا كالو ورقت كلوا كالو حجي بب نن بينهم كاتفالاليهم حجي انت يخونو ابزي سوشيال ميديا حدا مسلو بينت حويو وانجيل سلتسبخ كليل كاتراف جن سماين مدرن حون حسرنا اتوا مالتي سلمنتاي اتتنق انتايو انتيلا اتي لوتران مصحف قدس انتليكا لعلو كله اخولي بلاكا مالتي كم يلو باستور وانجيل ناي بلين بايبل حزة متصرخ حجز أب بايبل حز كم مصو زي أب بايبل أنت اللي كا
that is enough ክቡራት ኣሕዋት ልዕሊ ቸርች እዚኣ እንተሒዙ ወንጌል ተሒዙ እዚኣ ኣላ እዚኣ መፅሓፍ ቅዱስ እዚኣ እንተሒዙ ቸርች ኣለዎ ማለት እዩ ክቡራት ኣሕዋት ስለዝኾነ ዝኾነ ሰብ ኣነ ቤተክርስትያን የብለካ ከመይ ጌርካ ትሰማማዕ ሕጊ የለ ስርዓት የለ ገለ የለ እዚኣ ሕጂ ናይ ብቋንቋ ብሌን ከም ብበልኩም ቁሩብ እንታይ ክንብል ኢና ሉቃስ አንኳ ወልጣ ሹምሲ ቋላኽዲ ሰኽራኺ እንታይ ወቀይራ ድዩ ወኻራ ናውዩ ኣብቲ ግዝ ቁሩብ ስለ ዝፈላለዩ ብዙሕ ዝናዕኮ እንት ናይ ብሌን ብግዚ ተፃሒፉ ዘሎ ናውዩ ዮሐንስ ተር ተለይቱት ገሪ ወክት ሽወነኹር ኒሰና ኮዶፍ ፈሪሰና ታለይቱትኽር ኩደኣም ቋነኩር ጀእነኩር ንዝበልዕ ንሰቲ ኣለና ድብ ዘሎ ይንኩሉ ንሕና ንሰቲ ንበልዕ ኣለና ኢየሱስ ይኸ መርዓ ዊሪ ማስ መርዓ ዊሪ ናዲ ዋኖኽ ጉሲቅ ሽመኒ ደኣም እን መርዓዊራ ናልድ استاغرغاخ انتروغن انسين انغرغاد اندد شمدنوغن كبراي انتاي سمعكم هجي اسك انتاي سمعكم اسك تسمعكم ونغوردي اسك تسمعكم ونغورن كبرات بينت خالككم يوم مصحف قدوس ينبب امبر انتاي بلالو ايفلطوني ኣይ ዘራዳድ ቋንቋ ያብሎምን ስለዝኾነ የንፋሕ ብትን ኢሎም ዘሎ ማለት እዩ ተበታቲኖም ዘሎ ብቋንቋ ብሌን ደም ብበልኩም ፀኒሑ ሕጂ እዚ ብሌን እዩ ብሌን ኣነ ሳይት ናይ ግዝ ቁርሒ ይልብል እዩ ስለዚ ክቡራት ኣሕዋት እቲ ስትራክቸር ተደይብሉ ጠፊእካ ኢኻ ኣብ ባዕለ ኣሜሪካ ኦኬ ዓብ ሃገር እዩ ሕጊ ኣሎ ስርዓት ኣሎ እቲ ናይቲ ሃገር ሕጊ ኣዝዩ ሓያል እዩ ዝኾነ ሃይማኖት ዝኾነ መስሪ ፀገም ኣይኮነን ምክንያቱ ኣሜሪካ ኣዝዩ ሓያል ዝኾነ ሕጊ ዘለዎ ሃገር ስለ ዝኾነ ንኩሉ ሰብ ኣብ ሓደ ይእቱ እዩ ኣብ ባዕለ ዓድና ግን ከም ኢትዮጵያ ኣፍሪቃ ብሓፈሻ ሕጊ እቲ ህዝቢ ከምቲ ንፈልጦ ካብቲ ቀንዲ ብፍላይ ንዓና ህዝቢ ንሕና ኤርትራውያን ህዝቢ ግዝ ብፍላይ ስርዓት ዝነበረና ሕጊ ዝነበረና ስልጡን ሕብረተሰብ ነይርና ብሕጊ ብስርዓት ድኸይ ኣብዚ ግዜ እዚ ከምቲ ንፈልጦ ብሰንኪ ወራራት ናይ መግዛእቲ ማለት እዩ ሕጂ ሓደ ቤተክርስትያን ወይ ሓደ ሰባኺ ጴንጤ ካብዚ መፅኡ ዘይፍለጥ ትሚሉ ቸርች መስርተ እንተይልካ እንታይ ትገብሮ ኣብራትዋት እቲ ዓዲ 500 600 ወላ 5000 ቸርች እንተተመስርተ እንታይ ትገብሮ ናይ ፅሉላት ተቐየርቲ ዓዲ ሰላም ትስእን ከምዚ ኣብ ኣስመራ ዝነበረ ትልካ ካብ ቸርች ናብ ቸርች ትኸይድ ኣበቲ በቲ መን ይዛረበካ ዘሎ ይትፈልጥ ገለ ይትፈልጥ ሰላምካ ትስእን ዘሰይም እውን ኣብ ናይ እስልምና እውን ከምኡ ዓይነት ከም ዘሎ ክፈልጦ ኣለና ኣብቲ ናይ ክርስትና ጥራሕ ስለ ዝዛረብ ዘለኸ ሕጂ እቲ ሃገር ከም በዓል ሃገርና ማለት እዩ ኢትዮጵያ እውን ኣብ ብዙሓት ሃገራት ኣፍሪቃ ኣጋጢሙ ዘሎ ኬኦስ ናይ ስፒሪቹዋል ኬኦስ ፍጠር ማለት እዩ ወይ ናይ ሪሊጂዮስ ኬኦስ ነውፂ ይፍጠር ነውፂ እንተተፈጢሩ እቲ ዓዲ ሰላም ይስእን ይበታተን ከምዚ ተበታቲና ዘለና መን ይዕወተሉ መን ይዝዕወት ኣብ ከምዚ ዕንወት ምስ ኣጋጠመካስ ስፒሪቹዋል ክራይሲስ ምስ ኣጋጠመካ መን እዩ ዝዕወት ኣብነት እዚኦም ኢስላሚስት ዝዕወቱ ማለት እዩ ንዓኻ ነንሕድካ ከም ትበኣስ ገብሮኻ ከምዚ ብሶሻል ሚድያ ንሪኦ ዘለና እቲ ክርስቲያን ነንሕዱ ክፀራረፍ ነንሕዱ ክዋቃዕ ነንሕዱ ካብ ዓቐን ላዕሊ ፅልኢ ዘለዎ ኮይኑ ክዛረብ ከሎ እቲኦም እስላም ዝፀንሖም እንጀራ በልዕዎ ማለት እዩ እዚኣ ኤርትራ ሕጂ ንዘመናት ዓመታት ኣቦታትና ክብረቶም ሓልዮም ፀኒሖም ብሓንቲ እምነት ከዱ ስለ ፀንሖም ኣብዚ ሰዓት እዚ ግን ኣብዚ 100 ዓመት 150 ዓመታት ዘጋፀመና ናይ ሪሊጂዮስ ክራይሲስ
ምስ ምትእታው ናይ ካቶሊክ ናይ ከንሻ ድሕሪኡ ናይዚ ካልኦት እምነታት እስልምና በቲ ከኣንን ባዕሉ መዓት ዋሃቢዶ ሰለፊዶ ገለመለ ቃድርያ ካትምያ ገለ ሱፍ ዝብል መዓት ፍልልያት እቲ ህዝብና እንታይ ኮይኑ ተበታቲኑ ወላ ሓደ ከዓ ክለይም ዝገብር የለን ኣብታ ዓዲ እቲ ተዋህዶ ንባዕላ እውን ብዙሕ ፈተናታት ኣጋጢሞ ኣሎ ካብ ውሽጣን ካብ ደገን ስለዚ እቲ ናይ ፕሮቴስታንት ቸርች ኣነ ሕጂ በዚ ጋጣም ኣፅዋዓኩም ማለት እዩ እንተ ኣብቲ ምዕቡል ዓለም ፀገም ኣይኮነን ሽግር ኣይኮነን እንተ ሓፍሓፍ ኢልካ ትእሰር ማለት እዩ ገንዘብ ተሰሪዕካ ትርኳዕ ኣብ ህዝብና ግን ኣማኒ ዝኾነ ሕብረተሰብ እሞ ኣድኻ ዝኾነ ሕብረተሰብ እንተ ከምዚ ዓይነት ነውፂ ፈጢሩ እንታይ ክኸውን ክቡራት ስለዚ ኣብዚ ምስትውዓል የድሊ ኣብዚ ጉዳይ እዚ ክሪኦ የድሊ ኣብ ናይ ቁሩብ ናይ ከንሻ ድሕረ ባይታ ምስ ተዛረብኩ ግን ሎሚ ይኣኽለኒ ክኸውን እዩ ኣብ ናይ ኦርቶዶክስ ቁሩብ ክዘራረብ ሕጂ እኹል እዩ ማለት ነቲ ክሓስብ ዝኽእል ነቲኦም ጴንጠ ብፍላይ ጴንጤና ትብሉ ተጸሊልኩም ዘለኹም ፕሊስ ኣብ ልብኹም ተመለሱ ሓደ ትማሊ መፂኒ ነይሩ ኣብዚ ገዛይ ፀራብ ዕንጨቲ ማለት እዩ ፀራብ ዕንጨቲ ንምንኣስ ኣይኮንኩን ሞያ ኣዝዩ ፅቡቅ ዝኾነ ስራሕ እዩ ፅርበት ዕንጨቲ ብዓለም ትዝኸበረ ስራሕ እዩ ብስራሕ ተመፂና እዚ ፀራብ ዕንጨቲ ሚልዮን ዝበሃል ኦርቶዶክስ ዝነበረ ሰብ እየ ዝብል እዩ ኣብዚ ገዛይ መፂኡ ኣነ ምሁር እየ ኢልኒ ሓራይ ኣብ ገዛይ መፂኡ ትምህርቲ ካበላ ርአኒ ኢልዮ ውድድር ቻለንጅ እዩ እንተረአየንስ ናይ ፅርበት ዕንጨይቲ ኣብ ቴክኒክ ዝተምሃሮ ኣብ ኤክስፎርድ ዝበሃል ኮሌጅ ብዛዕባ ፅርበት ዕንጨይቲ ተምሃሮ ይርአኒ ናይ ሞዩ ይርአኒ ምሁር እየ ዝብል ሰብ እዚ ሰብ እዚ ሕጂ ብዛዕባ ኦርቶዶክስ ሕማቅ ዘረባታት ክዛረብ ዝውዕል ዘሎ ክርስትና ማለት ባይብል ኣዝዩ ኮምፕሌክስ ሳብጀክት እዩ ኩሉ ግዜ ዘበናት ኣካትዑ ሕጂ እውን ከካትዕ እዩ ንዘበናት ፋሕፋሕ ቢሉ ህዝብታት ንክንደይ ጨናፍር እውን ዝኸፍተ እዩ ንሪኦ ኣለና ደቂ ማርቲን ሉተር ኣብዚ ግዜ እዚ ፋሕ ኢሎም ዘሎ እዮም ደቂ ማርቲን ሉተር ወላ ሓንቲ መትሓዚ ዘይብሎም ኮይኑ ዘሎ እዮም ኩሉ ግን ካብ ሓንቲ ጥቕሲ ምፅእ ካብ መፅሓፍ ቅዱስ ሓንቲ እዚኦም ደቂ ማርቲን ኣክቦም ወላ ሓንቲ ኣይሰማምዑን እዮም ኣብ ትርጉሙ ነፍሲ ወከፍ ኣነ ከምዚ ትርጉማ ኢሉ ቶታሊ እንታይ ይኸውን ፋሕ ብትንኣትዎ ነፍሲ ወከፍ ከዓ ኣነ ሓቂ እየ ዝብለካ ሓንቲ ጥቕሲ ምፅእ ሕጂ ንኣብነት ራንደም ሃቡኒ ኣብዚ ሓድሽ ኪዳን ከንብብ እየ እንታይ ክንብል ኢና ንኣብነት ኢየሱስ ኣብ ወንጌል ዮሃንስ ፍቕዲ 12 ኣታ ትማልኽ ኣብኡ ገንፂ ኢለ ነይረ ምዕራፍ 12 ፍቕዲ 1 ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ሙታት ዘተንስኦ ኣልዓዛር ዝነበራ ቢታንያ ዝተባሃለት ዓዲ መፀ ስለዚ ኣልዓዛር ካብ ሙታን ተንስኡ ትብል ኣላ እዚኣ ንባዕላ ኣጋጣሚ ከፊት እያ እዚኣ ንባዕላ ዝሰፍሐት ብዙሕ ሓንቲ ዶኩመንታሪ ርአ ነይረ ብዛዕባ ካብ ሙታን ምትንሳእ ትብል ቃል ሕጂ ገሊኦም ጴንጤ ናይ ሉተራን ቸርች ካብ ሙታን ነተንስኢና ዝብሉ ሰባት ኣለዉ ኣብ ደቡብ ኣፍሪቃ ዲንተ ዘይተጋግየ ሓደ ፓስቶር ካብ ሙታን ይትንስኢ ኢሉ ኣብ መቃብር ኣትዩ ብኡቢሉ ተኻርጁ ክብራተባት ገለ ሰባት ሬሳ የምፅኡ ኢየሱስ ክርስቶስ ካብ ሙታን ናተንስኡ ራእይ ንሕና እውን ሓይሊ ኣለና ኢሎም ካብ ሙታን ነተንስኢና ኢሎም ተንስኡ ኢሉ ካብ መቃብር ሓፍ ዝብል ፊልም እዩ ኦፍ ኮርስ ተዋስኦታት ዝሰርሑ ንርኢ
እዚ ጆሹዋ ዲ ገለ ዝበሃል ኣብ ናይጄርያ ዝነበረውን ከምኡ ኣብ መወዳእታ መዓልቲ ርስሓት ዝፀንሐ እውን ንፈልጦ እዩ ዝተፀለ ኤድስ ዝሓመሙ ዘሕውዩ ኣለዉ ካንሰር ዝሓመሙ ዘሕውዩ ኣለዉ ሆስፒታል ኣየድልየናን እዩ ክቡራት ኣሕዋት እዚኣ መፅሓፍ ቅዱስ ተሒዝካ ሆስፒታል ኣየድልየካን እዩ ቁርኣን እውን ከምኡ ኣሎ ናይ ቁርኣን እውን ከምኡ ጀሚሮም ኣለዉ ሕጂ እዚኣ ጥቕሲ እዚኣ ናይ ኣልኣዛር ካብ ምውታን ምትንሳእ ትብል ካብቲ ተኣምራት ኢየሱስ ዝሰርሖ ብዚ ሂወት ከሎ ንባዕሉ ዓብ ኣርእስቲ ፀዋዕ እዮም እዚኦም ዶኖሚኔሽንስ ብምልኦም ናይ ሉተራን ነናቶም ትርጉም ኣለዎም ክሰማምዑ ይክእሉን ካብ ምውታን ከተትንስእ ትኽእል ኣነ ነቢይ ኮይነ ኢለስ ካብ ምውታን ከተንስእ ዝኽእል ሓይሊ ኣምላኽ ይብን ንብለካ ሓደ መፅኡ ካንሰር ዝሓመመ ካንሰር ክሕዊ ሓይሊ ተዋሂቡ ንብለካ ኣብይ ኣሕመድ ሻብዓይ ንጉስ ናይ ኢትዮጵያ ክኸውን እዩ ተባሂላ ሓንቲ ነቢይ ብርቱካን ትበሃል ነቢያት ኮይና ወንሶም ሲአይኤ ማሓቢሮሞ ናይ ኣሜሪካ ማለት እዩ ናይ ሲአይኤ ኣሜሪካ ዝዋደድዎን ኣብይ ኣሕመድ ኣብ ስልጣን ምምፃእ ሓንቲ ነቢይ ብርቱካን ትብል ኣብ ቸርች ኣምፅያ ኣነ እስኻ ንጉስ ሻብዓይ ንጉስ ክትከውን ኣምላኽ ንግሪን ኣሜን ሽዑ መራሒ ምስ ኮነ ብርቱካን ነቢይ ብርቱካን ኣምላኽ ንጊርዋ ተባሂልዎ ሲአይኤ ነጊርዎም 2015 ኣብ ኣሜሪካ ከይዱ ኣብቲ ናይ ኢቫንጀሊካል ከይዱ በዓል ትራምፕ ገለመለ ኣብ ስልጣን ክመፅእ ሓርዮሞ ማለት እዩ ሽዑ 2 ዓመት ቁርብ ግዜ ወሲዱ 2018 መራሒ ኮይነ ሲአይኤ ምጊኖም ፅዮም እቲ ጴንጤ ከመይ ገይሩ ምስ ሲአይኤ ከም ዝሰርሕ ፍለጡ ምስ ኣሜሪካ ኢሳያስ ኣፈወርቂ ርጉቢ ኢሳያስ ኣፈወርቂ ሂዝ ቨሪ ጀንትልማን እዚኦም ጴንጤ ምስ ኣሜሪካ እናሰርሑ ኣቕሱንን እዮም ኢሉ ያላ ኢልዎም ኢምብራጦርያ ናይ ኣሜሪካ ሃፀይ ዮሃንስ እውን ነዚኦም ካቶሊኮም ገይርዎም ነይሩ እዚኦም ኣየንቡርን እዮም ኢሉ እዚኦም ካቶሊክ ነዚኦም ከኒሻ ኩሎም ሰጊግዎም ነይሩ ሃፀይ ዮሃንስ ኢሱ ጎራሒ ሰጊግዎ ሕጂ ክቡራት ኣሕዋት it is all about politics ሕጂ ብኸመይ ትረዳዱ ጴንጤ ክቡራት ኣሕዋትና መንፈሳዊ ነገር ይብልኩምን መንፈስ ቅዱስ ወሪድና ትብሉ ኣብ መጽሓፍ ቅዱስ በዓል 50 ዝብል ኣሎ ጅን እምነት ኣብ ሓንቲ ዶክመንታሪ ዝረኽዋ ክቡራት ኣሕዋት ኣብ 50 መዓልቲ ኢየሱስ ክርስቶስ መንፈስ ቅዱስ በቲ ከምቲ መብፅዖ እምነቶም ሃዋርያት ተስፋ ሂብዎም ነይሩ ቴንክ ዩ ኢየሱስ ነቶም ሃዋርያቱ ተስፋ ሂብዎም ነይሩ ገዲፎም ክኸይድ ከም ዘይኮነ ማለት እዩ ስለዚ ብመንፈስ ቅዱስ ተገለጸሎ እቲኦም ሃዋርያ ሽዑ በብቋንቋኦም ክዛረቡ ጀመሩ ዝብል ኣሎ እዚኦም ጴንጤ ሕጂ ሊተራል ትራንስሌሽን ተጠቂሞምላ እዚ ብሉ ተኣኪቦም but that is not the true concept of speaking on their tongues በብቋንቋኦም ተዛረቡ ማለት እንታይ እዩ እቲኦም ሃዋርያት ናብ ኩሉ ኣጣጫ ናይ ዓለም ማእዝናት ዓለም ብምኻድ በብቋንቋኡ ክሰብኩ ጀሚሮም ማለት እዩ ናብ ሮማ ዝኸዱ ብሮማ ክሰብኩ ጀሚሮም ናብ ኣፍሪቃ ዝመፁ በቲ ናይ ኣፍሪቃ ናይ ኮፕቲክ ንኣብነት ግብፂ ብናይ ግብፂ በዓል ማርቃሪዮስ እዮም ብናይቲ ቋንቋ ናይ ህዝቢ ክሰብኩ ጀሚሮም ምክንያቱ ተልእኮ እዮም ተዋሂቦም ብከምዚ ዘተርጉምዎ ሰባት ከዓ ኣለዉ ማለት እዩ ስለዚ እቲ ኣብ ሓደ መጋባእያ ምስኣተኻ ክሰምዓካ ዘይክእል እንትደኣ ኮይኑ ቋንቋ ናትካ ተዛሪብካ እንታይ እዩ እስከ ክቡራት ኣሕዋት ኣነ ንኣብነት ኣብዚ ብሌን ትሰምዑ ይስኣልኒ ኦፍ ኮርስ ግን ብሌን ተዛሪቡ ሓደ ሰብ ክንደይ ክሰምዖ እዩ እሞ ክንደይ ሰብ ይክሰምዓካ ወላ ሓደ ሰብ ብሌን ዘይሰምዕ ዘሎ ኣነ ብሌን ተዛሪበስ እንታይ ትርጉም እንታይ እስከ ትርጉሙ ስለዚ እቲ ኣብ መጽሓፍ ቅዱስ ዘሎ ናይ ፔንቴኮስታል በብቋንቋኦም ተዛሪቦም ዝብል ባዕሉ ቴዎሎጂካሊ ትርጉም ኣለዎ እዚኦም ኣሕዋትና ጴንጤ ግን መንፈስ ቅዱስ ኢላ ኣይተሓዝለይ ክቡራት ሓጢኣት ትገብር ተሊ ኣምላኽ ምሕረቱ ውርደለይ ኣብ ክርስትና ፀገም ኣይኮነን ይካን ሜክ ማለት ይፃወሩ እዮም ክርስቲያን ድሓን እዮም ሓቀይ ዳ ክቡራት ተፃወሩ እዮም ኣምላኽ ምሕረቱ ውርደልና እዚኦም ኣስላም ሕጂ ከምዚ ትልክዮም
يحردوها مصيوم لايف قبر كله فنجم ستولى نزي أجزاي زي ما أصلا كساب ساعته جزيون كحلفي دروت يوم إسلامون كتصور جميرة مالو هاج قدام بعد إنجليز ناي سبيكرز كورنر تبالالو بلندن أبو خيتكا بزعبا سلمنا اعتزارة فنجو تقول كانيرو حجيجين كم صبام كويدوم دليت كاتلو زعبا محمد أبتي سبيكرز كورنر كيتكا نموت استوفردو بزحت نيروم ناي كريستيان أبولوجيستس كان بعد ديفيد وود زي جاد لوجيك مصيلو دكتور جيمس سميز كالوت زامسلو أبزك زي منهم شجري بزحات ناي كريستيان بزعبا سلمنا دليتهم زاربو زعبا القرآن دليتهم زاربو محمد كمزي تبالو منهم شجري يكونن بركة مس جزية تصورنا تمزح على كريستنا خمسة حجد الله يمسلوكم قدام وين كريستنا بتعمي حدا جنيا ينيرو ኢየሱስ ክርስቶስ ኢልካ እንተ ዘይፀውዕካ ተቐተለሉ ዝነበረ ግዜ ከምዃኑ ክፈልጦ ኣለና ከምዚ ሕጂ ስዑድ ዓረብ ሓንቲ እምነት ጥራሕ ትፃወር ገለ ንብል ቀደም ኣብዚ ፈረንሳነ ዝነብሮ ዘለኹ ካቶሊክ እንተ ዘይኮንካ ዝቕበለካ ሰብ ኣይነበረን ካቶሊክ እምነትካ እንተ ዘይኮይኑ ኣብዚ ዓዲ ክትነብር ኣይፍቀደልካን እዩ ወይ ውፃእ ኣብሉካ ከምዚ ናይ ጅሃድ ማለት እዩ ውፀልና ግደፈልና ዝዓዲ ወይ ሃይማኖትካ ቀይር ወይ ክንቀትለካ ይብሉካ ሽዑ መብዛሕትኡ ይስደዱ እዚኦም ኣብ ኣሜሪካ ዝኸዱ ገለ መላሕጂ ብዙሓት ፈረንሳውያን ከምዚ ዓይነቶም ካልቪን ዝበሃላሉ ሕጂ ጆን ካልቪን ዝበሃል እዚ ናይ ሪፎርሚስት ማለት እዩ ፐደስ እንታይ ዝበሃሉ እዚኦም ካብ ሓደ ጨንፈር ናይ ፕሮቴስታንት ዘሎ ካልቪኑ ፈረንሳዊ ካቶሊክ እዩ ነይሩ ናይ ፕሮቴስታንት ምዕባል ምስ ኣበለ ፓሪስ እዩ ሃዲሙ ጀኔቫ ኸይዱ ማለት እዩ حد النجوس نيرو أبز فرنسا مسموته ودو وراس عرات نيرو نجوس كونتو جبوا قلعة هنري جلس بار ربعي أب جرمن دي قال عبي بروتستانتي نجوس كخون نبو وراس عرات خون جبوي مزايلو مو ناي بخا نكسنت كتورس نعايلو مو كتورس تخين كاجين كاثوليك أيري لو مو قلعة نيرو أوكي لو كاثوليك أيرو هنري شامناي ربعي ده خيكون حجي نجوس كأون مسيو أتيوم سدرابيت حجي سانيا ما أتيوم نداد ديو وجن مالتي سدرابيت ملو مسيو كتما باريس أبتنا بنجسنت شأتنا بيتمنجس مسأتو بالاس كردنا بيلوم نتيم سدرابيتو بمول أم قتيلهم ما كان الشاس لدخون طرح سدرابيت نايت نجوس كبرات بعض شعون السوم صعبة كل نجار ريو والقلعين اشتيو كل مسرعي شعو أب قصرو مسأتوي تتصاورنت نايك أمانغو كريستيانن زيوم كاثوليكن بروتستانتن أتاتيو زي إديفيس دي نانت يبهال مالتيو ناي نانت سممعن زي أواج نانت يبهال بشحين شومنت شد الشميتن كندا يسومانا سلسن دي قلت دي تكاكي سلازي أبزي فرنساون بعلو كم زي حجو خي مثلا نامارتي سدرا بيت مولو يوم أم مأكل بالاس بيت منجس يوم أصنيتهم سلازي حاليفي تمدرخ ناي كريستنا حاليفي بزغزازي بزعبا يسوس كندي فيلم داي تسرحي بزعبا مريم كندي تسرحي زوم اسلام حجي كحرقو مسلوم نكرسنا بزح نغرات تزاربو اوف كورس تي توهدو نا ኤርትራ ኢትዮጵያ አቃባዊው ስቲል አለዎ ወላ ኳ ተጻዋርነት ሆነ ግን እዚ ከይነውሕ አብስልምናውን ምስ ግዜ ተጻዋርነትና ማዕበል ክመጽ سبنا قتل كان حرت كاي وداني انت دا يكون كتحرت كتبل كتحرد يخا مالتي كم زقدم تقبروز نبرو ሃይማኖትና ተንኪፍኩምና ነብናትና ተንኪፍልና ኢሎም ተዳሰብ ሓሪዶም ሓደ ሽሕ ክልተ ሽሕ ካዩ እሰሩ ማለት እዩ እንተ ዳ ፈንጂ ተኩይሶም ፈንጂ ያትዎም ማለት እዩ ንሪኦ ኣለና ክብራትዋት ኣብ ኣሜሪካ ኸይዶም ትዊን ታወርስ ኣጥቂዖም ኣሜሪካ ኸይዳ እንታይ ገራቶም ሪኦ ኣለና ሚድል ኢስት ኸይዳ ማለት ንኩሎም ብትንትን እትያትሎም ስለዚ ክብራትዋት እንታይ እዩ ሃይማኖታት ኩሉ ግዜ ዓቃብቲ ከምዚ ቀተልቲ መስሎም ምስ ግዜ ግን እትናቶም ኣጽዋራት ክራገፍ ይኽእል እዩ ንሕና ሕጂ ኣብዚ ተዛርባና ዘሎ እንታይ እዩ ብፍላይ ኣነ ቀንዲ ናተይ ሓደት ናይ እስልምና ኣሎ ማለት እዩ ነቲኦም ክርስቲያን ዝቐንዐ እንኮላይ ንዓይ ስለ ዝጸሉ ማለት እዩ እቲ ናይ እስልምና ቅተሎ ሕረዶ ዝብል ኣሎ
ክሳብ ሕጂ ዝኽተልዎ ዘለዉ ቅቡል እውን ዝወስድዎ እንታይ እሞ እንት ዳ ተፃቢእካና ዳ ክንቀትለካ ኢና ብሉካ ኣጊዶም ኣብ ኣርሲ ንሪኦ ኣለና ሕጂ ኦርቶዶክስ ክጠፍእ ኣለዎ ይብሉ ኣለዉ ኣሳቂኹምናይኹም ቅድሚ ሕጂ ሕጂ ክነጥፍኣኩም ኢና ኢሎም ብጉዶ ዝኾኑ ኦርቶዶክስ ኣብ ኢትዮጵያ ድሕርጂ ቦታ የብሉን ሓደ እስላማይ ን2,000 ኦርቶዶክስ ክቐትል ኣለዎ ኢሎም ኣዋጅ ገይሮም ኣለዉ ስለዚ እቲ ብፍላይ እቲ ወዲ ኦርቶዶክስ ካብ ብዙሕ ፈተነታት ዝመፆ ቅድሚ ሕጂ እውን ሓሊፍዎ እዩ ሕጂ እውን ክሕለፍ እዩ ምክንያቱ ናትካ ሓቅነት ስለዚ ስዕር ማለት እዩ ኣብ መሬትና ህዝብና ከዓ እዚ ህዝቢ እዚ ንዘመናት ዝፀንሐ እዩ ሕጂ ግን ፈተነታት በዚሕዎ እቲኦም ፈተነታት ካብቲኦም ሙስሊም ኣይኮናን ቀንዲ ካብቲኦም እስልምና ኣይኮናን እቲኦም ክርስቲያን ኢና ዝብሉ ኣብቲ ካቶሊክ ዝዓበዩ ደቂ ካቶሊክ ወይ እቲኦም ኦርቶዶክስ ኮይኖም ኦርቶዶክስ ዝዓበዩ ወይ ከንሻ ኮይኖም ኣብ ከንሻ ዝዓበዩ ሕጂ ጴንጤና ዝብሉ ዘለዉ ዝኸፍኡ ኣኽረርቲ ፀረቲ ኣብ ኤርትራ ዘሎ እምነታት ዝኾኑ እዮም ብፍላይ ከዓ ሓቢሮም ኩሎም ካብቲኣ ካቶሊክ ዝወፁ ካብ ከንሻ ዝወፁ ብምሎም ሓቢሮም ንኦርቶዶክስ የጥቅዕዋ እቲኦም ደቂ ኦርቶዶክስ ከዓ ምስኦም ሓቢሮም ነቲ ኣብ ቤቶም የጥቅዕዋ ኣነ ጴንጤ ኮይኑ ንካቶሊክ ኣንጻር ካቶሊክ ዝጉስጉስ ሰሚዐ ይፈልጥ እኒአ ጌጋ ክልኣለይ ክቡራት ኣሕዋት ጴንጤ ኮይኑ ኣንጻር ከንሻ ኣብ ኤርትራ ዘሎ ዝጉስጉስ ሰሚዐ ይፈልጥ እኒአ እንተደኣ ጌጋ ሃሊኒ ኣርሙኒ ኦርቶዶክሳዊ ኮይኑ ዝነበረ ካቶሊክ ዝነበረ ከንሻ ዝነበረ እዚኦም ሰለስቲኦም ሓቢሮም ኣንጻር ኦርቶዶክስ መጥቃዕቲ ይገብሩ ኣብነት ክበኩም እየ ትማሊ ሚልዮን ዝበሃል ኣብ ዝደይቡ ነይሩ ኦርቶዶክስ እየ ዝብል እዩ ኣንጻር እቲኣ ዘዕበየቶ ኦርቶዶክስ ተዓጢቑ ዘሎ ደንቆሮ ፀራብ ዕንጨይቲ ምሁር እየ ንዓይኒ ዛውሎታይ ብዛዕባ ትምህርቲ ክምክሓለ እየ ምሕፈር እዩ ንዓይን ዛውሎታይ ብዛዕባ ትምህርቲ ዝምክሓለይ ሰብትል እዩ ዝኾነ ኣነ ትምህርቲ ኣለኒ ዝብል ይምፃእ እሞ ሓደ ፀራብ ዕንጨይቲ ሳክት እንጀርኡ መብልዒ ዝተምሃረ ሰብ ዕንጨቱ ዘይፀርብ እዩ ትም ኢሉ እንጀራ መዓት ኣለዎ መዓት ቢዝነስ እዩ ዘለዎ መዓት ትካል እዩ ዘለዎ ፋብሪካ ዘይተክል እዩ ፅሉል ዝኾነ ብፍላይ እዞም ኦርቶዶክስ ካብቲ ኣብ ቤቶም ተወፅኦም ፅሉላት እዮም ዝቕየሩ ኣንጻራሲ ብጣዕሚ ዝሕዝነካ ማለት እዩ ካቶሊክ ዝነበረ ኣንጻር ኦርቶዶክስ ዝሰብኽ ዶክተር ነጋሽ ድብል ፒኤችዲ ነጋሽ ድብል ኣሎ ሪኢኹሞ እንተለኹም ነጋሽ ፈልጠ መምሃር ተስማራ ዩኒቨርሲቲ ካቶሊክ እዩ እሱ ኦርቶዶክስ ለይትን መዓልትን ፀረ ኦርቶዶክስ ክሰብኽ ዝውዕል ካቶሊክ ዝነበረ ከንሻ ዝነበረ ሕጂ ናይ ጴንጤ መሲሉ ድጉስጉስ ኣዳም ፍፁም ኣለኩም ኣዳም ፍፁም መንስዓ እዩ ከንሻ እዩ ስድራ ቤት ድሕሪ ባይቱ ተደይተጋጌ ንሱ ከዓኒ ፀረ ኦርቶዶክስ ክሰብኽ ሎሚ ተዓጢቑ ዘሎ ሓደ ከባቢ ካልኦት ብዙሓት እዮም ስለዚ ስለምንታይ ዓመፁ እንታይ እዩ ኦርቶዶክስ ነይሩ ዓመፁ እውን እቶም ቀንዲ ዓመፁ እቲ ናቶም መራሒ ይኽማን ማናንቶም ገዛ ከፊቶም ነቲ ጉዳይ ደብሉ ንዛረብ እቶም ብጉህዶት ዝገብርዎ ማለት እዩ ብጉህዶስ ንሕና ፀረ ኦርቶዶክስ ኢና ዝብሉ ሰባት በዚ ገጣሚ ገሊኦም ኣብ ልቦም ዝምለሱ ሰባት ኣለዉ ገሊኦም ሰባት ከዓ ኣብ ልቦም ዝምለሱ ንርኢ ኣለና ክእትወካ እየ ሓንሳብ ሰላም ሰላም ከመይ ትኾኑ ኩላኹም ኣብ ኩሉ ከምዚ ኣብዚ ፅሑፍ ፅሒፍ እየ ዘለኹ ኣነ ፀጋይ ተሾመ ንልዕሊ 25 ዓመት ኣብ ሕብረት ፔንተኮስታል መላለስ ሰኒሐ ካብ ሎሚ ግን ኣባል ፔንተኮስተ ከም ዲኮንኩ ክሕብር ይደሊ ማለት እዩ ኩሉ ፈለጥተይን ቀረባይን ክፈልጥ ካብ ሎሚ ፔንተኮስታል ሕብረት ኣይኮንኩን ፔንተ እውን ኣይኮንኩን ማለት እዩ
ريهم أجد تسفى لعلي إسران قالن عمتات بينتن يرو كاب حجين يوجين هيكون كونيلو ريو تناويتو سلام سينو سلام سينو مالتي امنت سي سلام كبكالو عرفت تركب لك سلام عبد يحيش الكا ጎይታይ ዝብሉኻ መዝሙር ገይሮም ደታለሉኻ ብጥዑም ቃላት ድመስል መርዚ ነዚሖም ዘታለሉኻ ጴንጠ ዝበሃሉ ናይ ኣሜሪካ ዕሱባት ብኦም ተታሊልካ እንትኸድካ ኣብ መወዳእታ ሰላም ትስእል ረበሻ ዕግርግር ቆየቃ ባእሲ ወንጌል ዘይኮነ ፅልኢ ዝሰብኩ ሰባት ክትርኢ ከለኻ ኣበይ እንታይ እዩ እምነት እንታይ እዩ ኣንፈቱም ዝፀፋእካ ትኸይ ምክንያቱ እምነት ሰላም ክበካሉ ኣነ اوكي ارثوذكس قدفا خلي ارثوذكس قنع كوينو نعاي اتي مقدي حقي كونتني للخو نعاي ابتي بامنتي زير تراني زمثلنا اي تبصحنني اوكي قديفا يالخو سلمنتاي تمليس انصارا يغوسغوس سلمنتاي انا سلاماي كوين لخو تود اسلمنتاي انصارا يغوسغوس معناته ارثوذكس زنبره ስለዝኾነት ኢና ዘርበልና እቲኦም ኣስላም ካሪኹም እዮም ኩሎም ደቃ ዝነበሩ እዮም እዚኦም ኩሎም ኣስላም ደሎ ካቶሊክ ደሎ ከንሻ ደሎ ኩሎም ኦርቶዶክስ ዝነበሩ ይድሕር ባይቶም ስለምንታይ ታርጌት ኣቤቶም እቲ ኦርቶዶክስ ንዓብ ምዕናው ዝረኸብዎ ኣሎ ድዩ ዝረኸብዎ የለን ሊባኖስ ተማሃሩ ክብራተዋት ሱዳን ተማሃሩ ክርስቲያኒ ነይሩ ስጋብ 14 ክፍለ ዘመን ግብፅ ረኣዩ ክርስቲያኒ ነይሩ سيرا انتهي سلام رخيبه برايوم عراق رايوم انتهي سلام رخيبه مسكي ኢትዮጵያ رايوم ارس رايوم سلام رخيبهم ديوم كاب ناي ካልኦት መጋበርያ ትኸውን ናይ ካልኦት ልኡኻት ትኸውን መጻወት ትኸውን ባርያ ትኸውን ከንሻ ኸይትካ ሽወደን ትኸይድ ተጎንባሒ ሽወደን ትኸውን ሽወደናውያን ደንጊጾምላ መጽኦ መሲልኩም كم بقولكم يا مصحف التطلقوا ناي شودن زنبره ايفانجيليكال ميشن اوكي نتيوم زي امنتي وانجيل كنسبخينا زبل من يوم زي امنتي من يوم زي امنتي من يوم تيوم زي امنتي انتاي بلوكم ابتطلقوا ناي شودن استقامه The question of foreign mission was presented to the annual conference of Sweden Evangelical Mission in 1861. The board resolved to establish a foreign mission department with the purpose of sending out missionaries and farmers who would settle at specific places in heathen أمنت أبتي أمنت زي بلو أمنت كريستنا زي بلو بوتا مالتي in heathen regions and train indigenous mission workers through the word of the gospel أبتيهم أمنت زي بلوم أحزاب مالتي كريستيان زي كونو أبقوم تسفر مجمريا أبت عدتهم تخيد شعودك أبات وسيتكا كم زي جبارياني ني أب حد أورومون يرو باريا خون تشيطو بعصب قلب لخا ببازع قال እዚ ኩሉ ጽውጽዋ እዩ ሽዑ ካብቶም ደቀባት ንዖም ተሰልጥኖም ካብ ብንእሽተን በቆልዕነቶም ተሰልጥኖም ኣብ ኤውሮጳ መጽኢካውን ተሰልጥኖም ከም እዮም ገይሮም ብዙሓት ኤርትራዊ ኣብቲ ግዜቲ ከም በዓል ቀሽት ወልደ መድህን ካልኦት ዝኣመሰሉ ኣብ ኤውሮጳ መጽኦም ተሰልጥኖም ማለት እዩ ሽዑ ንዖም ነቶም ደቀባት ምሳል ቋንቋ ናይቶም ዓድኻ ትጥቀም ንዓኻ ዝመስል ሕብረተሰብ ትፈጥር ብናቱ ክብርታት that was the mission ህዝብና ኣማኒ ነበረን ድዩ ዘም ሕጂ ዝሰምዑዎ ማለት ደምጨም ጴንጤ ኦርቶዶክስ ወንጌል ኣይትሰብኽን ድያ ብሎ ትማልብ ሰሚዕኩም እዮም ሓደ ተመስገን ዝበሃል ኦርቶዶክስ ወንጌል ኣይትሰብኽን ድያ እንትልካ ዝኾነ ኣባል ሉተራን ኣይትሰብኽን እያ ዝብለካ ኣብ ውሽጡ ዘሎ ሓቀኛ ናቱ ኦርቶዶክስ ወንጌል ኣይሰብኽና ካቶሊኩን ወንጌል ኣይሰብኽን እዮም ዝብሉኻ ኣፎም መሊኦም ከምኡ ኢሎም እዮም ክዛረቡ ዝውዕሉ ኦርቶዶክስ ወንጌል ኣይሰብኽን እያ
እሞ ንዘመናት እንታይ እዩ ህዝብና እንታይ ነይሩ ዛ እምነት አልቦ ነይሩ ወንጌል ኣይነበሮን መጽሓፍ ቅዱስ ኣይነበሮን ክርስቲያን ኣይነበረን ክርስትና እኮ ኣብ በዓል ሽወደን ሕጂ እኮ ይኣትዩ እዚኦም ናይ ታይም ዝበሃሉ ናይ ሰሜን ዝነበሩ ሓንቲ ባርባርያንስ ዝነበሩ እዮም እቲ ድፍረት ናይ ሽወደን ሚሽን ወላ ካቶሊክ እንኳን እዮም ኩሎም ሓደ እዮም ናይ ሽወደን ግን ኣብዚ ተልእኾ ደሎ ረኣይዎ ብዚ መፅሓፎም እዩ ደሎ ኣብቲ እምነተ ክርስትና ዘይብሉ ኸየትካ ነቲኦም ደቀባት ኣሰልጢንካ ወንጌል ከም ዝሰብኩ ክትገብሮም ዝብል ሕጂ እዚኦም ጴንጤ ኣሕዋትና ኦርቶዶክስ እኮ ወንጌል ኣይሰብኽንያ ካቶሊክ እኮ ወንጌል ኣይሰብኽንያ ኢሎም ኣፎም መሊኦም ዝዛረቡ እዮም ክቡራትባት ተጋጌደ ወንጌል ኣይሰብኽንያ ኦርቶዶክስ ዝብሉ ሰምዒኩም ዘሎ ንካቶሊክን ወንጌል ኣይሰብኩን እዮም ዝብሉ ሰምዒኩም ዘለዎም ካቶሊክ ማርቲን ሉተር እዮም ትፈልጦም እዮም ማርቲን ሉተር ካቶሊክ ከምኡ ኢልዋ ጉጉይ ወንጌል ያሰብቕ ዶክትሪን ናይ ካቶሊክ ጉጉይ እዩ እቶም ካህናት ኣቢዝ ዝነበሩ እዮም ዝብል ስለዚ እዚ ረኣይዎ ናይ ሽወደን ተልእኾ ኣብ 1861 ናብ ኤርትራ ክልእ ከለዉ ናይ ቀርኒ ኣፍሪቃ እውን ብፍላይ ኤርትራ ይታርጌቶም ነይሩ ዕላምኦም እንታይ ገይሮም ወዲቦም መፅኦም ኣኼባ ጉባኤ ገይሮም ተልእኾ ናቶም ናይ ሽወደን ኢቫንጀሊካል ሚሽን SEM ብፍሉይ ትካል ዝቆመ እዩ ማሕበር እዩ ዊዝኢን ዘ ሉተራን ቸርች ኦፍ ሽወደን ኣብ ከተማ ኡፕሳላ ደቂ ኡፕሳላ በሎም ሓደ ግበሩለይ ኡፕሳላ ተቐመጡ ኣብ ኡፕሳላ ሽወደን ተቐመጡ ሓደ ግበሩለይ ኣብ ኡፕሳላ ተቐመጡ ሓደ ግበሩለይ ሽወደን ወይ ኡፕሳላ ትፈልጥዋ ማሰቲ ቴንክ ዩ ኡፕሳላ ብብዙሓት ኤርትራውያን እቶም ቀዳሞት ኣብኣዮም ተቐሚጦም ኣብ ከተማ ኡፕሳላ እቲኦም ናይ ቀድም ገዳይም ኤርትራውያን ኣብ ኡፕሳላ እዮም ዘለዉ ስለምንታይ በርኬ እቲ ተልእኾ ካብ ኡፕሳላ እዩ ዝብገስ እቲኣ ቸርች ኣብ ኤርትራ ተልእኾ ተዋህበት ካብ ኡፕሳላ ደቂ ኡፕሳላ እዮም ከዓኒ መወልታ ነይሮም ኣብኡ ፍሉይ ዝበለ ዊዝኢን ቸርች ኦፍ ስዊድን ነብሱ ዝኽኣለ ሓደ ምንቅስቃስ ሪፎርመርስ ተላዒሎም ስለ ነበሩ ሕጂ ካቶሊክ ንብል ተስፋፅአን ሕጂ ንኣብነት ካቶሊክ ቫቲካን ትጥሙቱ እንተኢልና እቲኦም ከኒሻ ናይ ኤርትራ ከዓ ኡፕሳላ እዮም ዝርዩ ከተማ ኡፕሳላ እቲኦም ኣስላም ሜካ ክርዩ ከለዉ እቲኦም ኮፕቲክ ገሊኦም ኦርቶዶክስ ከዓኒ ካይሮ ወይ ኣሌክሳንደርያ ዘኽዘኹ ብሉ ገሊኦም ከዓ ኢትዮጵያ ጎንደር እኸዱ ደብረ ቢዝየን ከ ጥንታዊ ዝኾነ ናይ ምድረ ናይ ገዳም ሊቃውንቲ ዝኾነ ኢትዮጵያውያን እውን ዝምክሕሉ ገዳም ደብረ ቢዝየን ሰረተ እምነት ናይዚ ምድረ ባሕሪ ዝኾነ ንቱርካውያን ዝመከተ ንቱርካውያን ኣብቲ ፊቶም ግንባሮም ኮይኑ ንባሕሪ ዝሓለወ ገዳም ደብረ ቢዝየን ነቕ ዘይበለ ገዳም ኣቦታት ደብረ ቢዝየን መሬቶም ዝሓለዉ ብኩሉ ነገራት ንሶም ተረሲዖም ኣለዉ ክብረት ዝግብኦም ስኢኖም ዝብላዕ ከማን ስኢኖም ኣለዉ ዝብላዕ ምግቢ ዝብላዕ ስኢኖም ኣለዉ ንዘበናት መሬት ዝሓለዉ ኣንቲ ጥፉኣት ዝብላዕ መነጥፊእዎም እቲኦም ደቂቀ እስጢፋኖስ ብኣቡነ ሉቃስ ዝምርሑ እቲኦም ናይ ቀደም ደቂቀ እስጢፋኖስ ነቲኦም ደቂ ኦስጣቴዎስ ምክንያቱ ደብረ ቢዝየን ናይ ኦስጣቴዎሳውያን እዩ መነጥፎም እቲኦም ደቂ ዘርዓ ያዕቆብ በዲልና ዝብሉ ካብ ዓጋመ ዝመፁ ከጥፍእዎ ይሰርሑ ዘለዉ ሰራያ ዝነበረ ገዳማት መናጥፎ ኣሎ ናይ ኦስጣቴዎሳዊ ገዳማት እዩ ኣብ ሰራያ ዘሎ ገዳማት ብምሉእ ዳርጋ ይዓኑ ኣሎ መን እዩ እዚኦም ሕጂ ብኤርትራ ብኣቡነ ሉቃስ ዝምርሑ ካብ ዓጋመ ዝመፁ ኣብ ውሽጢ እታ ኦርቶዶክስ እውን ክልተ ትምህርቲ ኣሎ ናይ ደቂቀ እስጢፋኖስን ኦስጣቴዎሳውን ኣስተውዕሉ ማለት እዩ ኣብ ኤርትራ እቲ ዝበዝሐ መሬት ኦስጣቴዎሳዊ ስርዓት እዩ ደብረ ቢዝየን ኣድባራት ርእሲ ኣድባራት ናይ ኦስጣቴዎሳዊ ትምህርቲ እዩ ምድረ ባሕሪ ንሱ እዩ እዚኦም ደቂ እስጢፋኖስ ሕጂ እውን እንደገና ትግራይ
ምስ ዝደሎ ኩነታት ኣምፅኦም ሕጂ እውን ኣብ ኣክሱም ብኣቡነ ሰርዓ ብርሃን ድምፁ እውን መፅኦም ኣለዉ መን እዮም እዚኦም ደቂቀ እስጢፋኖስ ክንዛረበሎም ኢና ዘራይ ቆባ ሸይጢንካ ዝግበር ዘሎ ክፍኣት ፖለቲካ ከዓ ንሪኦ ኢና ብፍላይ ናይ ኤርትራን ትግራይን ጉዳይ ከዓ እዚ ተነቃፊ ጉዳይ እዩ ስጋብ ሕጂ ፅምዶ ኢልና ዝሓንቲ ኸድናዮ ቴኦሎጂካሊ ሓደ ኣዕናዊ ምንቅስቃስ ዝግበር ከም ዘሎ ከዓ ክንፈልጦ ኣለና ነቲ ወይድኢን ኤርትራ ዘሎ ብኣቲኻ ናይ ደቂቀ እስጢፋኖስ ትምህርቲ ይኣትኹም ዘሎ ፍለጡ ክቡራት ኣሕዋት እቶም ደቂ ኦርቶዶክስ ርጊእ ኢልኩም ሕሰቡ እቶም ካቶሊካውያን እውን ካብ ትዕቢት ካብ ገለ ወፂኩም ሓቢርኩም ስርሑ እቶም ከኒሻ ኣብ ኤርትራ ዘለኹም ታሪክ እዩ ሓሊፍ እዩ ሕጂ ግን ሓቢርኩም ስርሑ እዚኦም ጴንጠቆስታል ሰረት ዘይብሎም መጋበርያ ዝኾኑ ንፋስ ዝኣተዎም ግን ኣብ ቤትኩም ተመለሱ እዚ ፓስቶር ዛውለታይ ዝብሎ ዘሎ ባድላ ጥራሕ ጎዲላ ዘላ ኣሎ እዚኣ ካራባታ ታብታብ ንግበር ኹባት ታብታብ ንግበር ሼር ንግበር ርዶ መሪር ዘረባይ ሰምዖ ዘለኹም ገሊኡ ትር ዝበለ ይመስል እዩ ክፍራት ብዛዕባ ኦኬ ኣብዚ እዚኣ ኮ እዚኣ ጫፍ ኮ መሓዛብ እያ ኦኬ ኦኬ ብዛዕባ ናይ ደቂቀ እስጢፋኖስ ምናልባት ብሰፊሑ ክዛረብ እየ ብዛዕባ እዚ ጉዳይ እዚ ስለምንታይ ፀልማ ትኾን ኣሎ ኦኬ እዚ ሳይገብር ኣሎ ታብታብ ናግበርና ክብራት ዋት እንታይ እዚ ስለምንታይ እዚ ብላንክ ይብን ኣሎ ኦኬ ገለ ክሳይ ገይረ ኣለኹ ማለት እዩ ኦኬ apply okay I don't know unfortunately okay حراي ብዛዕባ ዘራይ ቆብ ኣብቲ ሳይገብር ኣሎ ከኣለ ያለን ማለት እዩ resource add resource okay window capture add okay حراي كبرات فات بزعبا زي قداي زي ناي زرايا قوب ناي ازجي سايد نبرا زندنا كان كنزا عربينا زربا يبزح كوينا كبرات فات سلازي Orthodox Church ተዋህዶ
ኣብዚ ክልተ እያ ዘላ ደቂቀ እስጢፋኖስ ኣብዚ ከዓኒ ኣቡነ ኦስጣጢዎስ እዚኦም ክልተ ክንፈልጦም ዝግባአና ታሪክ እዮም ዘራ ያዕቆብ እናበሉ እዚኦም ናይ ፕሮቴስታንትኒ እዚኦም ጴንጠኒ ዘራ ያዕቆብ እናበሉ ዝዛረብዎ ሰሚዕኩም ኣለኹም ዲኹም ክቡራታት እስከ ሓደ ሓደ ግበሩለይ ዘራ ያዕቆብ እናበሉ ዝዛረቡ ኦኬ ተንኮል ከም ምዃኑ ፍለጥዎ እዚኣ ዚ ቸርች ኦፍ ሓጃ ሶፊያ ከምፃልኩም እየ the Church of يقرأت خبرات قال تكنيكال سايت جبركو لومي زحل تبلكو بتي ساي كارسر قال أبين الله خمت الدلخو مو في جبريلا لومي تكرسر ساي جبرالو تاتش جبريلا أوكي delete okay كبرات وات ازيا بترسان ازيا تشرش ازيا ماكدا تصللتي تاب جبر ماخدا تاب جبري كبرات وات اسكي ازيا تشرش ازيا ما اسيا بتحت سلمنا ودي اخبرات وات اب تحت سلمنا ماس وديقه اسلمنا ماس وازاز روما سنبت اسلمنا نزي اب ترسان زي ماس يومي زيوم اوتومان امبير ماس عامه مرت اب تحتي يوم تيوما زيوم ترك مالتي نا كريستيان هيرا بزانتينا تانيرا ماس يومي اسلمنا ملو اب تحت اوصرو تيوما زفلطلو دي تاريخ كبرات ماس عامه مرت اتيوم اسلام وريروم ماس عامه مرت اب تحت اوصرو تيوما عامه مرت زفلط يالن ما خدا انت تفلط صدا سانجاي شحن 974 رامون نو شحن 700 نو اوكي تاريخ ليك اونت زاولتاي يدنقركم سلازي ناي ليك اونتي زاولتاي كاو سمعكم اوكي اسطنبول حاجه صوفيا اذا بترسان زيا كاثوليك تشرش نيرا موسكي ابزت رواتلهم مسجد شحن 453 حجي كاثوليكون بحيل وسيدوما نيرو اب شحن 300 كاثوليك حزوما نيرو دحرت ماليشا جين موسكي شحن 453 شحن 453 ام مسجد تغيره شحن 453 دماني زراق نغوز زراقوب زي نزي غباء دصوعلو غزي غباء صوعيو نتين تفالالين زنبرا ابيات بترسانات اب حاده زمصاليو غباء دماني الله ذا هاوس اوف اوستاتيوس زلو بحصر ابتيجين كملس دحان زرا يعقوب ابون اوستاتيوس زين اوستاتيوس انت دامصين حجي تاريخناتو ايرلي تشرش لو ابزي ابون شحن 370 نالو شحن 300 نالو شحن 300 زي اوكي
ኮማንድመንት ኣብ ተኣምራት ጉባኤ ዝገበረሉ ዘ ካውንስል ኦፍ ደብረ ምጥማዕ ዝበሃል ኣሎ ክብራትዋት እዚ ጉባኤ እዚ ዘ ካውንስል ኦፍ ደብረ ምጥማዕ ኦኬ እዚ ዘ ካውንስል ኦፍ ደብረ ምጥማዕ ክብራትዋት ኦኬ እዚ ግዜ እዚ ጉባኤ ፀውዒ ዘራ ያዕቆብ ኣብ 1450 ዓመተ ምህረት ጀስት ኣብ 1450 እንታይ ገይሩ እቲ ኦርቶዶክሳዊት ቤተክርስትያን ኣብቲ ግዜ እቲ ኣብ ክልተ ተመቂላ ነይራ እቲኦም ሓደ ናይ ደቂቀ እስጢፋኖስ ዝድግፉ እቲኦም ሓደ ድማኒ ኣቡነ ኦስጣጢዎስ እቲ ቤተክርስትያን ብጣዕሚ ተሸጊራ ነይራ እቲኦም ዝሓየሉ ግን ኣብዚ ናይ ሎሚ ኤርትራ ዝነበሩ ደቂ ምድረ ባሕሪ ሰዓብቲ ኣቡነ ኦስጣጢዎስ እዮም ነዊሕ ዛንታ ነዊሕ ታሪክ ዘለዎም ፅባሕ ክዛረብ ብዛዕባ እዚ ጉዳይ እዚ እንታይ ገይሩ ኣብ ደብረ ምጥማዕ ዘራ ያዕቆብ ጉባኤ ፀዊዑ ነዚአን ክልተ ተፈላለየን ዝነበራ እቶም ኣቦታት ኣብ ጉባኤ ፀዊዕዎም ከም ኩሉ ግዜ ዝግበር ጉባኤታት ማለት እዩ ፍልልይኩም እንታይ እዩ ኢሉ ፀዊዖም ሕጂ ናይ ኣቡነ ኦስጣጢዎስ ንሕና ኦሪታውያን ኢና ብሉይ ኪዳን ንኽተል ንሕና ከዓኒ ጎይታ እውን ተቐቢልና ሓድሽ ኪዳን እውን ንቕበል ስለዝኾነ ንሕና ከም ኦሪታዊ ሕጊ ሙሴ ንኽተሎ ኢና ታቦት እውን ንኽተሎ ኢና እቲ ታቦት ክሳብ ሕጂ ተዋህዶ ኦርቶዶክስ ትኽተሎ ዘላ ንሱ ኦሪት እዩ እቲ 10 ትእዛዛት ናይ ፅላት ሙሴ ዘለዎ ማለት እዩ ስለዚ ኣብዚ ግዜ እዚ ንሕና ኦሪታውያን ኢና ታቦትና ንኽብር ኦሪታዊ ክብርታትና ንኽብር እቲኦም ኣቦታትና ከም በዓል ኣብርሃም ሙሴ ዳዊት ንኽብር ያዕቆብ ንኽብር ኮታስ ኩሉ እቲ ብሉይ ኪዳን ንኽብሮ እግዚኣብሔር ድማኒ 6 መዓልቲ ሰሪሑ ኣብ 7ይቲ መዓልቲ የዕሪፉ ስለዚ 7ይቲ መዓልቲ ከዓኒ እዞም ኣይሁድ ኣብዕልዋ ቀዳም መዓልቲ ኸ ንኽብራ ንሕና ከምኡ ኢና ህዝብና ኦሪታውያን ኢና ኣጋኣዝያን ሕጂ ንሲ ኦሪታዊ ክብል ከሎ ኣብዚ ይመፅ ማለት እዩ ኦኬ ቀዳም ንኽብራ ቀዳም ክንሰርሕ ኣይግባእኒ ልክዕ ከምዚ ኣይሁድ ሕጂ ዘኽብርዋ ሰንበት ከዓኒ ኢየሱስ ክርስቶስ ካብ ሙታን ተንስኣላ እዩ ሰንበት ድማኒ ዝተቐደሰት መዓልቲ ብርክቲ መዓልቲ እያ ስለዝኾነ ሰንበት እውን ነብዕላ ስለዚ ንሕና ከም ክርስቲያን ኦሪታዊ ክብርታት ዘለና ተዋህዶ ቀዳምን ሰንበትን ክንሰርሕ ኣይግባእናኒ ብመሰረት መፅሓፍ ቅዱስ ብምባል ኣቡነ ኦስጣጢዎስ ተማጉቶም ነይሩ ሰዓብቱ እዚኦም ናይ ደብረ ቢዘን እውን ናቱ እዮም ኣብ ጎዳይፍ ኣላ ቤተክርስትያን ሕጂ ኣብ ጎዳይፍ ናይ ኣቡነ ኦስጣጢዎስ ዛንታ ኣሎ ኣብ ዩቲዩብ ኣለኩም ስምዕዎ ኣለኹም ቶም ደቂ ጎዳይፍ ክብራትዋት ደቂ ጎዳይፍ ተለይኹም ሓደ ግበሩለይ ደቂ ጎዳይፍ ኣስመራ ተለይኹም እዚኣ ቤተክርስትያን ኣቡነ ኦስጣጢዎስ ትፈልጥዋ እንተለይኹም ሓደ ግበሩለይ ታቲዎ ስብል ማራናታ ኣቡነ ኦስጣጢዎስ እዩ ዝበሃል ኣቡነ ኦስጣጢዎስ ስለዚ ቴንክዩ ኮከበ ገዳም ቢርሚንግሃም ቴንክዩ ስለዚ እዚኦም ደብረ ቢዘን ኣቡነ ፊልጶስ ተምሃራይ ናይ ኣቡነ ኣብሳዲ እዩ ኣቡነ ኣብሳዲ ኣብ ቋሓይን ገዳም እንዳ ማርያም ዝበሃል ኣብ ቋሓይን ዘሎ ገዳም ዓብይ ጥንታዊ ዓቃቢ ገዳም ኮይኑ ዝተረፈ ኣቡነ ኣብሳዲ ዝበሃል እውን ኣብ ቋሓይን ሰራያ ከዓ ነይሮም ናይ ኦስጣጢዎስ ሰዓቢ ዝነበረ ኣቡነ ኦስጣጢዎስ ሕጂ ንኣቡነ ኣብሳዲ ገዲፎም ንግብፂ ከይዱ ካብ ግብፂ ኣርሜንያ ኣብ ኣርሜንያ ይመውት ኣብ 1280 እቲኦም ተምሃሮ ናቱ ምስኡ ዝነበሩ ፈለስቲ ተመሊሶም እንደገና ኣቡነ ኣብሳዲ ቁሩብ ደኺሞም ፀኒሖም ንኣቡነ ኣብሳዲ ከዓ እንደገና ኣበራቢሮም ንገዳም ከም ብሓድሽ ኣብ ምድረ ባሕሪ እዚ ሕጂ ምድረ ባሕሪ ዝበሃል ንግስነት ምድረ ባሕሪ ንብሎ ንዕኡ ዝተኸሉ ቦታት እዮም ቋንቋ ትግርኛ ዘማዕበሉ እዮም እዚ ንሕና ንጥቀመሉ ዘለና ቋንቋ ኣብ ምድረ ባሕሪ ሳላ እዚኦም ኣቦታት እዩ ማዕቢሉ ናቱ እውን ብኸመይ ቋንቋ ትግርኛ ማዕቢሉ ከዓ ክንዛረብ ኢና ምክንያቱ ኣብ ኣርሜንያ ከይዶም ዝተማሂሮም ሰዓብቲ ደቂ ኣቡነ ኦስጣጢዎስ ኣርሜንያ
ኣዳማፅሎ ልክዕ ከምዚ ናይ ትግርኛ ሄ ሁ ሂ ሃ ሄ ህ ሆ ዝብል ኣዳማፅሎ ግእዝ ቅድም ዝነበረ ኣቦጊዳ ኣዳማፂ ይነበሮን ከምዚ ሕጂ ትግርኛ ንጥቀመሉ ዘለና ኣዳማፂ ይነበሮን ከምዚ ሄለ ሄመ ዝብል ጥራሕ እዩ እዚ ካብ ኣርሜንያ ዝወሰድዎ ፍልጠትን ጥበብን ሒዞም ተመሊሶም ንቋንቋ ትግርኛ ከማዕብሉ ክኢሎም ስለዚ ኣቦታት ቋንቋ ትግርኛ እዮም እዚኦም ደቂ ኣቡነ ኦስጣጢዎስ ደቂ ምድረ ባሕሪ ሰረተ ምድረ ባሕሪ ናይ ኣቡነ ኣብሳዲ እቲኦም ፈለስቲ ምስ መፁ ብብዝሒ ገዳማት ክስራሕን ክርስትና ከም ብሓድሽ ድማ ህይወት ክረክብ ክኢሉ ኣቡነ ፊልጶስ ናይ ገዳም ደብረ ቢዘን ከዓ ተማሃራይ ናቶም ዝነበረ እዩ ማለት እዩ ደብረ ቢዘን ገዳም መስርቶም ኣብ 1300 ገለን ዓመተ ምህረት እዚኦም ናይ ኣቡነ ኦስጣጢዎስ ግን መከራ ወሪድዎም ካበይ ካብ ሸዋ ነገስታት ናይ ሸዋ ናይ ይኩኖ ኣምላክ ናይ ተክሊ ሃይማኖት እቶም ኣብ ሸዋ ደብረ ብርሃን ዝነበሩ ነዚኦም ኮኒኖሞም ማለት እዩ ኣቡነ ኦስጣጢዎስ እንደርታ እዩ ትግራይ እዩ ብመሰረቱ ወዲ እንደርታ እዮም ካብ እንደርታ ምስ ተሸገሩ እዮም ናብ ቋሓይን መፅኦም ማለት እዩ ስለዚ በዚ ናይ ሎም ፃውዓት ትግራይ እንተይልና እቲ ህዝቢ ሓደ እዩ ካብ ቀደም ሓደ እዩ ግን እንደርታ ካብኡ እዮም መዕቆቢ ኣብ ቋሓይን ኣብ ምድሪ ሰራየ መሬት ኣትከመልጋ መፅኦም ማለት እዩ ስለዚ ኣብዚ ቦታ እዚ ነዚ ገዳማት እዚ ማዕቢሎም ግን ንልዕሊ 150 ዓመታት ካብ 1270 ወይ 80 ክሳብ 1450 ዓመተ ምህረት ከባቢ 200 ዓመት ንበሎ እዚ ምድርና ነፃ ሃገር ነይሩ እቲኦም ናይ ሸዋ ምስ ደቂቀ እስጢፋኖስ ወጊኖም ስለምንታይ እዚኦም ደቂቀ እስጢፋኖስ ምስ ግብፂ ዝሰርሑ ስለ ዝነበሩ ምስ ግብፂ ምስ ኢጅፕት ዝሰርሑ ነይሮም እዚኦም ናይ ኢጅፕት ኣቦታት ኣብቲ ግዜቲ ጣልቃ ይኣትዉ ነይሮም እዮም ከምዚ ሕጂ ትገብርዎ ዘለዉ ሓድሽ ከይመስለኩም ኣብቲ ፍልልያት ኣትዮም ነዚኦም ናይ ኣቡነ ኦስጣጢዎስ ወጊዞም ነዚኦም ናይ ደቂቀ እስጢፋኖስ የተባብዑ ነይሮም ግብፃውያን ሕጂ ዘራ ያዕቆብ he was a very smart person መፅኡ ኩነታት ሪእዎ ኣቡኡ ዘራ ያዕቆብ እውን እዚ ሃፀይ ቴድሮስ እውን ነይሩ እዚ ዳዊት እውን ነይሩ እቲ ኩነታት ወራር ካብ ዝለዎም ሕጂ ኣርሲ ንብሎ ዘለና ክቡራት ሕማት ካብ ደቡብ ኢትዮጵያ ካብ ሶማል ወራር ጀሚሩ ነይሩ እዚኦም ኢፋት ሱልጣኔት ማለት እዩ እዚኦም ናይ ኢፋት ካብ ሃረር ዝብገሱ ወራር ገብሩሉ ነይሮም ኣቡኡ ንዘራ ያዕቆብ እውን ብዙሕ ተሸጊሩ ነይሩ ብዙሕ ኩናት ቀፃል ከምዚ ሕጂ ዘሎ ካብዚ መሬት ሶማል ብብዝሒ ወራር ነይሩ እስልምና ወራር ስለዚ እንታይ ደልዩ ሓገዝ ካብ ሰሜን ደልዩ ማለት እዩ ስለዚ እንታይ ገይሩ ነዚኦም ኣብ ሓማሴን ዝነበሩ ሓማሴን እዩ ዝብሎ እዚ ሓፈሻዊ መፃውዒ እዩ ነዚኦም ናይ ሓማሴን ኢንክሉዲን ሰራይ ኩሉ ማለት እዩ ትግራይ ሽረ ኩሉ እንደርታ ዕርቂ ገይሩ ምስኦም እዚኣ ከዓ ጉባኤ ትፅዋዕ ናይ 1400 ደብረ ምጠማዕ ሽዑ እንታይ ገይሩ ዘራ ያዕቆብ ተማጉቶም እዚኦም ክልተ ፈለስቲ ናይ ኣቡነ ኦስጣጢዎስ ዝያዳ ራትዓ ኮይኑ ዘራ ያዕቆብ ከዓ ንጉስ ከዓ ነዚኦም መሪፁ ኦኬ ሓራይ እምበኣር ናይዚኦም ትምህርቲ እዩ ቅቡል ድሕርጂ ኣብ መሬትና ተባሂሉ ኣብቲ ግዜቲ ከዓ እንተዳደይ ቅቡል ኮንካ ትውገዝ ደቂቀ እስጢፋኖስ ከዓ ተወጊዞም ማለት እዩ ከም ኩሉ ኣብቲ ግዜቲ ፖለቲካዊ ነውፅ ማለት እዩ በቲ እሳይ ግዜ ከዓ ሕጂ ከማ ንዕመፅ ዘለና ዘራ ያዕቆብ ከዓኒ ነዚኦም ደቂቀ እስጢፋኖስ ኣሳዲድዎም እዚ ሕጂ ሽግር ኣብ ልዕሊ ደቂቀ እስጢፋኖስ ወሪዱ ዝበሃል እዚ እዩ ነገር ግን እቶም ደቂቀ እስጢፋኖስ ሙሉእ ከዓ ይጠፍኡን ኣብ ዓጋሜ ኣለው 6-7 ገዳማት ኣለው ኢንክሉዲን ሰንዓፈ ከባቢ ናይ ትግራይ ኣክሎ ግዛይ ጫፍ ኣብ ከባቢ ሰንዓፈ እዚ ስመጃናዲ ወይ ከስከሰ ምላሽ ኣብቲ ከባቢቲ ጉሎ መኻዳ ብፍላይ ናብ ዓጋመ ዓዲግራት ዘለው ገዳማት ከዓኒ 1-7-8 ጉንዳ ጉንደት ንኔው መሬት ዓፋር ድኸይድ ደንከል እውን ኣለው ኣይጠፍኡን ምጥፋእ ግን ብህዝቢ ተቐባልነት ኣይረኸቡን ዘራ ያዕቆብ ከዓኒ
ከምዚ ብምግባር ክርስትና ኦርቶዶክስ ሓያል ክኸውን ኣኽኢልዎ ኣብ ማእከላይ ምብራቕ ኣብ በዓል ቱርኪ ኦርቶዶክስ ተሳዒሮም እቲኣ ጥንታዊት በዛንቲናዊት ቤተክርስትያን ኣብ ትሕቲ እስላም ክትወድቕ ከላ ብ1453 ዘራ ያዕቆብ ግን ንኦርቶዶክስ ኣብ ሓደ ብምምፃእ ብፍላይ ነዚ ናይ ኤርትራ ወገን ኣቦታት ናይ ምድረ ባሕሪ ናብ ሓደ ብምምፃእ ንኣቡነ ፊልጶስ ናይ ደብረ ቢዘን ኣብቲ ግዜ ንሶም እዮም ነይሮም ምሕረት ብምእዛዝ ክፍረድዮም ከይዶም ነይሮም ናይ ሸዋ ግን ምሕረት ተኣውጅሎም በሉ ካብ ሕጂ እንድሓር ነፃ ኮይንኩም እዮም ተባሂሎም ዘራ ያዕቆብ ከዓ ንብከምኡ ነዚ መሬት እዚ ሓያል ናይ ክርስቲያን መሬት ገይርዎ ክርስትን ኦርቶዶክስ ካብ ጥፍኣት ከዓ ድሒኑ በቲ ግዜቱ ከምኡ እዩ ስለምንታይም ሕጂ ንዘራ ያዕቆብ ዘሰይጥንዎ ዘለዉ እዚ ትሕቶ ስለምንታይም እቶም ጴንጤ ስለምንታይም እቶም ከኒሻ ፕሮቴስታንቲ ንዘራ ያዕቆብ ከሸይጥንዎ ዝብገሱ ደቂቀ እስጢፋኖስ እናበሉ ዝዛረቡና ፈርኬ ፀረ ኦርቶዶክስ ስለ ዝኾኑ እቲኦም ደቂቀ እስጢፋኖስ ፀረ ኦርቶዶክስ እዮም ክትብሎም ኣይትኽእልኻ ተንኮለኛታት ጓሓላሉ ግን ፍልሊ ከም ዘለዎም ኣምሲሎም ሓለይቲ መሲሎም ናይ ደቂቀ እስጢፋኖስ ፈተውት መሲሎም ዘራ ያዕቆብ ሸይጣን እናበሉ ከሸይጥንዎ ዘየለ መፅሓፍ ተፃሒፉ ናብ ኢትዮጵያ ተዘርጊሑ